Hello everyone, this is ሃብታብ ላንጉጅ ኣካዳሚ። እዚ መደብ ትምህርቲ ቋንቋ እንግሊዝ ናይ ዩቲዩብ ቻነል ናይ ሃብታብ ላንጉጅ ኣካዳሚ እዩ። ሎሚ I would have done it ዝብል ስትራክቸር ክንርኢ ኢና። እዚ ብዙሕ ግዜ ምስ ናይ ግራመር መልክዑ ኢፍ ክሎዝ ወይ ከዓ ኮንዲሽናልስ እንዳተባሃለ ክግለጽ ከሎ፣ ብብዝሒ ኣብቲ ግራማቲካል ስትራክቸር ስለ ዝህብ ነጺሩ ኣይነጽርን ነይሩ። ስለዚ ኣብ ክንዲ ብኮንዲሽናል መልክዑ ንሪኦ፣ ሰንተንስ ብሰንተንስ እንታይ ማለት እዩ፣ መዓስ ንጥቀመሉ፣ ትርጉሙን ኣጠቓቕሙን ጥራሕ፣ ወይ ከዓ ካልኦት ሰባት ክጥቀምሉ ከለዉ ብኸመይ ብትኽክል ክንርድኦ ኣለና ንብል ኣብ ትርጉም ኣድሂብና ሰሪሕና። I would have finished it, I would have done it ዝብል። ቀዳመይቲ፣ I would have finished it ቃል በቃሉ ወዲአዮ ምሃለኹ ነይረ ስጋ ሕጂ። ሓደ ሰለስተ መዓልቲ ይወስድ ስራሕ። ትላ መፂኡ ሓደ ሰብ ሕጂ ስራሕ ኢልካ ቅድሚ ሰለስተ ትበኒ ወዲአዮ ምሃለኹ ነይረ፣ ሕጂ ግን ኣይከኣልኒ። I would have finished it፣ ሕጂ ወዲአዮ ምሃለኹ ነይረ። ኣይወዳእክዎን፣ ምክንያቱ ኣይተዋህበን ናብ ግዜኡ፣ ስለዚ ኣይከኣልኒ። ኢምፖሲብል። ኦሮማይ ዝብል ትርጉም ኣለዎ ኩሉ ግዜ። I would have finished it፣ ወዲአዮ ምሃለኹ ነይረ፣ ግን እቲ ምክንያት ብዘየገድስ ብገለ ምክንያት ግን ኣይተወደአን። ስለዚ ኦሮማይ ይብል ኣሎ ማለት እዩ። እዚኣ ምናልባት ምስታ ሲምፕል ፎርም እናተዋረድና ክንሪኣ ንኽእል። I will finish it። ሓደ ሰለስተ መዓልቲ ዝወስድ ስራሕ ሶኒ ሂቦም ረብዕ ወዲኣ እዮም ከዓ፣ ኦኬ፣ I will finish it። ሕራይ ክውድኦ እየ ትብል። ኦኬ። ሶኒ ሂቦም ረብዕ ወዲኣ እዮም ከዓ፣ ካብ ሶኒ ስጋዕ ረብዕ ይኣኽለካ እንተኮይኑ I will finish it፣ ውዱእ እዩ፣ ክውድኦ እየ። ሕጂ ረብዕ መፂኦም ግን ክሓቱኻ ከለዉ I would have finished it ኢልካ፣ እሞ እንታይ ደኣ ኮይንካ? ክህበካ ኢልኩም እኮ ኣይሃብኩምን ስራሕ። ስራሕ ከይሃብዎ ረሲዖሞ ከዱ። ረብዕ መፁ። ሂብኩም እንተትኾኑ I would have finished፣ ወዲአዮ ምሃለኹ ነይረ። ረሲዕኩም ኣይሃብኩምን ሂብኩም ስራሕ። ኦኬ? ስለዚ I would have finished፣ ወዲአዮ ምሃለኹ ነይረ። ሕጂ ግን ኣይከኣልን እዩ። ካልእ ሰለስተ መዓልቲ ክሓቲ ማለት እዩ። ስለዚ ኦሮማይ ዝዓይነት መንፈስ ዘለዎ መልእኽቲ እዩ። Would have ኢልና ቨርብ 3፣ would have finished፣ could have finished፣ should have finished፣ should have done እንተኢልና ከምዚ ክኸውን ምኸኣለ ነይሩ፣ ግን ኣይኮነን። ኦሮማይ ሕጂ ከዓ ኣይከኣልን እዩ። ስለዚ ነዚ ኢና እቲ ኣብ ግራመር ኢምፖሲብል ኮንዲሽን እንዳበልና ንገልፆ። ኢምፖሲብል ኮንዲሽን ሓደ ነገር ኣብ ሓደ እዋን ክፍፀም ነበሮ፣ ግን ብገለ ምክንያት ከይተፈፀመ ዝተረፈ ኣልዒልና ክንዛረብ ከለና ክፍፀም ይኽእል ነይሩ፣ ክፍፀም ይግብኦ ነይሩ፣ ግን ኣይተፈፀመን። I would have done it፣ ክፍፅሞ ምኽኣልኩ ነይረ፣ ግን ኣይፈፀምክዎን። For whatever reason፣ እቲ ምክንያት ብዘየገድስ ማለት እዩ። ስለዚ ሰለስተ እተን ቀንዲ ክንሪአን ደሊ ሞዳልስ፣ would፣ should and could። ኣብ ሰለስቲአን ቆቁር ፍለይ ኣሎ። Would ክኸውን ከሎ ከምዚ ምኾነ ነይሩ፣ could ኮይኑ ግን ከምዚ ክኸውን ምኽኣለ ነይሩ ትርጉም ኣለዎ። Should ከዓ ይግባእ ነይሩ፣ should ምኽሪ ስለ ዝኾነ። ብሓፈሽኡ ግን ከም ዘይተፈፀመ፣ እቲ ተጠቒሱ ዘሎ ኣክሽን፣ ተጠቒሱ ዘሎ ስራሕ ወይ ክፍፀም ዝነበሮ ነገር ከም ዘይተፈፀመ፣ ኦሮማይ ከዓ ምዃኑ ብሕጂ ክፍፀም ከም ዘይክእል ግዜኡ ከም ዝሓለፎ እየን ዝገልፃ። ብcould ንርኣያ ካልኣይቲ ወይ ሓንቲ ኣብነት ናይ would ንርኣያ። I would have written the letter. I would have written the letter። ደብዳቤ ፅሒፈያ ምሃለኹ ነይረ፣ ሕጂ ግን ኣይፀሓፍኩዋን። ኦኬ፣ እቲ ምክንያት ብዘየገድስ። Could፣ would and could have slight difference። Could ኢልና ፈፂመ ምሃለኹ ነይረ ዘይኮነስ ክፍፅሞ ክኢለ ምሃለኹ ነይረ፣ ናይ ምኽኣል ዘይምኽኣል ጉዳይ ምዃኑ ጥራሕ ዝጠቅስ እንተዘይኮነ ኢምፖሲብል ኮንዲሽን ምዃና ከምዚ ክገብሮ ክኢለ ምሃለኹ ግን ኣይገበርክዎን። ምክንያቱ whatever፣ እቲ ምክንያት ሕጂ ኣየድልየና። ምክንያቱ ኣብቲ ዝቕፅል ቪድዮ ምስ ኢፍ ኣተሓሒዝና ምስ ምክንያቱ ዝተነውሐ ሰንተንስ ንርኢና። መጀመርያ ግን እዛ ስትራክቸር እዚኣ would have ክንብል ከለና እንታይ ማለት እዩ? Would have written ጥራሕ ኢና ንብል ዘለና። ኦኬ፣ could። I could have repaired the car። ነታ መኪና ከዐርያ ምኽኣልኩ ነይረ ወይ ኣዐርያ ምሃለኹ ነይረ ስጋ ሕጂ፣ ግን ኣይዐርያን ማለት እዩ። I could have repaired ተኢሉ ብኻልእ ኣበሃል ኣይዕረቆን ማለት እዩ። ኣዐርያ ክፀንሕ ምኽኣልኩ ነይረ ተኢሉ ኣይዕረቆን ማለት እዩ። ብኻልእ ኣበሃል ዳይረክትሊ ኣይዕረቆን፣ ኣይተዓረየትን፣ ኣይከኣልን እዩ ሕጂ ንምባል እዩ። Could ናይ can ሕሉፍ እዩ፣ ስትራክቸራል ክንሪኦ ከለና። I can repair the car ተኢሉ ነታ መኪና ከዐርያ እኽእል እየ። ኣብ ገለ እዋን ገለ ምስ ጎደሎ ግን I could have repaired it። ንኣብነት መሳርሒ የብልናን። I could have repaired it። ኦኬ፣ መሳርሒ ገዲፍኩምለይ ትኾኑ ኣዐርያ ምሃለኹ ነይረ። ኣይገደፍኩምለይ መሳርሒ፣ ኣይዐረኽዋን። ኦሮማይ ሓሊፉ እቲ ሰዓት ማለት ወይ መዓልቲ። Should ክኸውን ከሎ ተመሳሳሊ እዩ። ዘይከኣል ምዃኑ፣ ኦሮማይ ምዃኑ፣ ኢምፖሲብል ምዃኑ ሓደ ዓይነት እዩ፣ ሰለስቲኡ። ኣብ ትርጉም ቁሩብ ፍልይ ኣለዎ። Should፣ ክዕርያ ምኽኣልኩ ነይረ ወይ ክዕርያ መዕረኽዋ ነይረ ዘይኮነ ክዕርያ ምተገባኣኒ ነይሩ። እቲ ሹድ ሞራል ኦብሊጌሽን ስለ ዝኾነ ኣብ ሰንተንስ ሹድ ክንብል ከለና ንምኽሪ ወይ ከዓ ሓደ ነገር ቁኑዕ ንምዃኑ ንምሕባር ንጥቀመሉ። ኦኬ፣ you should wear a uniform። ዩኒፎርም ክትክደን ኣለካ፣ ግቡእ እዩ ንምባል እዩ። You should spell bigger with double G። ቢገር ክትፅሕፍ ከለካ ክልተ G ክትገብረላ ኣለካ። እዚ ፈቲኻ ፀሪኻ ማለት ሲ ትቕኑዕ ተደጊርካ ጌጋ እያ። እዚ ዓይነት ምኽሪ ስለ ዝኾነ ሹድ ተጠቒምና ስትራክቸር ስራሕና። You should have done it ምኾነ ነይሩ ጥራሕ ይኮነ ክኸውን ምተገበኦ ነይሩ። ክትገብሮ ዝግባእካ ዝነበረ ነገር ምዃኑ ትሕብር ኣለኻ ማለት እዩ። ኩድ ክኸውን ከሎ ክትገብሮ ትኽእል ዝነበርካ ምዃኑ ትሕብር ኣለኻ። ስለዚ you should spell it with double G፣ double G ጌርካ ክትፅሕፋ ኣለካ። እዚ ሕጂ ምኽሪ እዩ። ሕራይ ኢሉ ከይድ ክእል እዩ፣ ምክንያቱ ከምዚ ክኸውን ኣለዎ። ኢምፖሲብል ኮንዲሽን ኣይኮነን። ትሕት ኢልና ግን በቲ ካልእ መልክዑ ንርኣያ። You should have spelled it፣ ዳብል G ጌርካ ክትፅሕፋ ነይሩካ። ፀሓፋ ዘይኮነ ዳብል G ጌርካ ፀሓፋ ዘይኮነ ከምዚ ጌርካ ክትፅሕፋ ይግባእካ ነይሩ፣ ኣይፀሓፍካያን ግን። ስለዚ መምህርካ ጌጋ ኢልካ ኣሎ፣ ተሪፍካ ኣላ። ኦኬ። ሕጂ ተፈቲንካ መምህር ኣሪሙ ከም ዝበልካ ሪዛልት ምስ ሃበካ ድሕሪኡ ዝግበር ነገር is impossible። ዝሓለፈ ግን ክኸውን ዝነበሮ ነገር ትዛረብ። I should have done this፣ ከምዚ ክትከውን ነይርዋ፣ ከምዚ ገይረያ ክኸውን ነይሩኒ። ከምኡ እንተዝኸውን ሕጂ ጌጋ ማለት እዩ። ሕጂ ግን ኦሮማይ ሓሊፉ እዩ ሰዓቱ። ስለዚ እዚአን እተን ሰለስተ ሞዳልስ ውድ፣ ኩድ፣ ሹድ ኣብ ኮንዲሽናል ፐርፌክት ፎርም ንጥቀመለን። ኣብዚ ኢምፖሲብል ኮንዲሽን ንብሎ ስትራክቸርስ ንጥቀመለን ሰንተንስ እዚአን እየን። ውድ ሃቭ ኢልና ቨርብ ስሪ፣ እዚ ኢምፖሲብል ምዃኑ የርእየና። ውድ ሃቭ ዳን፣ ውድ ሃቭ ፊኒሽድ፣ ውድ ሃቭ ኮምፕሊትድ ወይ ኩድ ሃቭ ዳን፣ ኩድ ሃቭ ፊኒሽድ ወይ ሹድ ሃቭ ዳን እንተኢልና ኩሉ እዚ ክኸውን ዝነበሮ ግን ከይኮነ ዝተረፈ ሕጂ ከዓ ክኸውን ዘይክእል እቲ ክኾነሉ ዝነበሮ ግዜስ ዝሓለፎ ማለት እዩ። ብኤግዛም ተሪእናዮ you should have passed፣ ክትሓልፍ ይግባእካ ነይሩ ኢሉ ተሪፉ ከም ተረፈ ሰርቲፊኬት ወይ ባጀሉ ወሲዱ ኣሎ ሰብ። ብሕጂ ነቲ ዝሓለፈ ዓመት ክሓልፍ ኣይከኣልን እዩ። It's impossible። ከምዚ ክኸውን ነይሩ፣ ክኸውን ዝነበሮ እሞ ከይኮነ ዝተረፈ ጥራሕ ክንጠቅስ ከለና ንጥቀመለን ስትራክቸርን ውድ ሃቭ፣ ሹድ ሃቭ፣ ኩድ ሃቭ። ኩሉ ግዜ ውድ፣ ሹድ፣ ኩድ ፕላስ ሃቭ ተልና ቀፂላ ትመፅእ ቨርብ ስሪ እያ። ራይት፣ ሮት፣ ሪትን፣ ሪትን እዩ ቨርብ ስሪ። ራይት ቨርብ ዋን እዩ። ሮት ፓስት ቴንስ ቨርብ ቱ፣ ሪትን እታ ሳልሰይቲ። ፕለይ፣ ፕለይድ፣ ፕለይድ። ስለዚ ኩድ ሃቭ ኢልና ኩሉ ግዜ ቨርብ ስሪ፣ ካልእ ቨርብ ክንጥቀም ኣይኽእልና። እዚ ስትራክቸር እዚ ከዓ እቲ ዝለዓል ዘሎ ኣርእስቲ ወይ እቲ ክፍፀም ዝነበሮ ነገር ከም ዘይተፈፀመ ኦሮማይ ከም ዝኾነ ንምግላፅ ንጥቀመሉ። ኣብዚኣ ምናልባት ገለገለ ክንርኢ ንኽእል። I would have left. She could have done her homework. They should have come in time. ኩሉ እዚ ከምዚ ክኸውን ነይርዎ ግን ኣይኮነን ኦሮማይ፣ ከምዚ ክግበር ይግብኦ ነይሩ ዝብል ስትራክቸር ብከም መልክዕ ኣቕርብ። ምናልባት ሓንቲ ሓፃር ዳያሎግ ጌርና ነብርሃያ ነታ ናይ ዳብል G ኢልና ተዛረብና ኣላ። Okay, let's see the dialogue. ተምሃራይ ንመምህር "Why is this wrong, teacher?" እዚኣ እንታይ ጌጋ ጌርካለይ መምህር ይሓቶ ኣሎ። ቲቸር "You made a spelling mistake." ናይ ስፐሊንግ ጌጋ፣ ናይ ፊደል ጌጋ ጌርካ ይብሎ ኣሎ። እታ ናይ ፊደል ጌጋ ዓይነት ምዃና ንምብራህ ከዓ ቀፂሉ "You should have spelled it bigger. You should have spelled it bigger with double G. BIGGER ኢኻ ክትፅሕፋ ነይርካ፣ እስኻ ግን BIGER ሓንቲ G ጌርካ ኣላ። ስለዚ ክልተ G ጌርካ ክትፅሕፋ ነይሩካ፣ ኣይፀሓፍካያን፣ ተጋጊኻ፣ ጌጋ ሂበካ፣ ተወዲኡ። ኦኬ፣ you should have ከምዚ ክትከውን ነይርዋ ግን ኦሮማይ ሕጂ ፈተና ሓሊፉስ ተኣሪሙስ ሪዛልት ወሲዱ። ስለዚ ኢምፖሲብል ዝኾነ ኮንዲሽን ክኸውን ዝነበሮ እሞ ንዘይኮነ ነገር ውድ ሃቭ ቨርብ ስሪ ጌርና ንገልፅ። ናይ ሎሚ ቪድዮ ሕፅር ኢላ እዚኣ ነይራ። ሓደ ክፋል ናይቲ ኮንዲሽናልስ ንብሎ እዩ። ኮንዲሽናልስ ኩሉ ግዜ ብስትራክቸር ብናይ ግራመር መልክዕ ጥራሕ እንዳተማሃረ እንዳዳነገርና ዝነብር እዩ። ስለዚ ከፋፊልና ክረአና ኢምፖሲብል ኮንዲሽን ደይከውን ነገር ኮነሉ ዝነበሮ ግዜ ዝሓለፎ ነገር በዛ ሰንተንስ እዚኣ ክንገልፅ ኢና። ኣብ ዝቕፅል ምስ ኢፍ ኣተሓሒዝና ከመይ ዝሰርሕ ንርኢ ኢና። ንሕጂ ግን እዚኣ ሓጋዚ ትኸውን ንፅርቲ ትኸውን ተስፋ ኣለኒ። That's all for now. Thank you very much. Bye bye.